ሰላም ሰላም፣ ሎማዓንቲ ብዛዕባ ግንቦት 20 ምኽንያት ብምግባር ኣብ ትግራይ ብድሙቕ እናተኸበረ እዩ። ብዛዕባ እዚ ክንከታተል ኢና። ሎማዓንቲ ድማ ስታሊን ናብ ምጽዋዕ ከይዱ ኣሎ። ምጽዋ ነው፣ ምጽዋ ነው ይሄ የሚመኘው ህዝቡ፣ ሽመልስ አብዲሳ። እዚኦምን ካልኦትን ኣብዚ መደብ እዚ ክንከታተል ኢና። ሰብኣይ ተረኺብኩ ዶ ትሰጉ? እነን ኩሎም ዝሓቱኒ ከምዚ ንሴክስ ጥራይ ዝሓቱኒ ኣይደልን እየ ንሴክስ። እሺ ቤተሰብ፣ እንኳዕ ላና ሳሚ ሪያክት ዩቲዩብ ቻናል ብሰላም መጻኹም። ቤተሰብ ክብል ይደሊ። ቪድዮታትና ሃመይ ትፈትዎም ዶ ኣለኹም? የቐኔለይ፣ የቐኔለይ፣ ይኣምን፣ ይኣምን ቤተሰብ። ሰብስክራይብ ናገርኹም፣ ላይክ ናገርኹም፣ ፍቕርኹም ስለ ተርእዩኒ ኣለኹም ካብ ልበይ እየ ብጣዕሚ ለመስግን። ኸዝለ ዳይ ቤተሰብ ብናይኹም ሓገዝ እየ 500 ኣትየ እኒአኹ። ኸዝለ ንቕጽል ኣለና ኢና። ዳይ ኣብ ሓፂር ግዜ 1000 ንኣትያ እኒአና። ምኽንያቱም ልሓሹ ሓሪፋት ስራሕቲ ነምፅእ ምእንታን ቤተሰብ ክብል ይደሊ። ሰብስክራይብ ምግባርኩም ኸዝለ ከይትርስዑ ክብል ይደሊ። ዳይ ላ ቪድዮታትና ንቐጽል። ኣይቲ መስመር እንዶ ብርቱዕ ገረብ ምሳይ ዘይሓልፎ ውሉዳ ውላዱ እንዳሃበ ህዝቢ ዝሓቆፎ። እሺ ፋሚሊ፣ በቲ ፈለማይ ዝኾነ ቪድዮና ንቐጽል ኣለና። ወይ እንታይ እያ እዛ ስዕሲዕት? ግን ተስተኻኺላ እያ ሎሚ ና ደብረጽዮን። ቀደም ከምዚኣ ና ልእል ስዕስዕ ነይረ፣ ኸዚ ብጎኒ እያ እኒኣ። እስቲ ንቐጽል። ያ፣ ንዓፋር ደርፊ ደራፋ እዮም ገይሮም እኒአው። ያ፣ ና ትግራይ ንዓፋሪ ዝምድና ንምጥንኻር እዩ ዝመስለኒ። ምኽንያቱም ሓራ መሬት ተባሂሉ ኸዚ ዝፅዋዕ ዘሎ ብና ግዜያዊ መንግስቲ ዝነበረ ዝመሓደር፣ እሶም ኸዚ ኣብ ዓፋር ስለ ዘሎ እዚኦም ለ ያ ፖለቲክስ እዩ እኒኦ ነገሩ። ዝሮ ዝሮ እስቲ ንቐጽል ቤተሰብ። እዛ ትሪእዋ ዘለኹም ስእሊ ናይ ስታሊን ምስ ኢሳያስ ኮይና፣ እቲ ቦታ እውን ኣብ ዓዲ ሃሎ እዩ። ሎሚ ዝተዘርግሐ ክኸውን እንከሎ፣ ምናልባት እውን ብብዝሒ ስለ ትኸልል ዘላ ዝተቐናበረ ክመስለኩም ይኽእል እዩ። ብሓፈሻ ስታሊን ሎሚ ዘርጊሕዋ ብመገዲ ፌስቡኩ ንኤርትራ ከም ዝኣተወ እውን ኣብ ዝሓለፈ ገሊጽናዮ ነይርና። ብቋንቋ ኣምሓርኛ ገይሩ ኣብ ልዕሊ እዛ ስእሊ እዚኣ እውን ጽሑፍ ዘርጊሑ ነይሩ። እቲ ብቋንቋ ኣምሓርኛ ዝዘርግሖ ጽሑፍ ናብ ትግርኛ ክትርጎም እንከሎ፣ እንቋዕ ንመበል 34 ዓመት መዓልቲ ናጽነትን ዓወት ግንቦት 20 ብሰላም ኣብጽሓና። መዓልቲ ዓወት ግንቦት 20 ነቶም ኣብ ኣጽዋርን ብዝሒ ወተሃደራትን ጥራይ ዝምርኮሱ መራሕቲ ጽቡቕ ትምህርቲ ሂብዎም ኣሎ። እቲ ዕላማ ዓወት እዩ። ነዚ ድማ መንእሰያት ትግራይን ኤርትራን ዝኸፍልዎ መስዋእቲ ኣብ ታሪኽ ዝዝከርን ብደርጊ ዘይርሳዕን እዩ። ንኻልኦት ድማ ኣብነት ኮይኑ ከገልግል እዩ ክብል እዩ ጽሒፍዋ ዘሎ ማለት እዩ። ብዛዕባ ክልቲኦም ኢንተርቪው ይገብሩ ድዮም ኣይገብሩን፣ ማለት ዝገብርዎ ኢንተርቪው ከይዝርጋሕ ድዩ ኣይዝርጋሕን፣ ዝኾነ ተወሳኺ ሓበሬታ የለን። ብሓፈሻ ግን ኤርትራ ዝኣተወ ስታሊን ምስ ኢሳያስ ተራኺቡ ከም ዘሎ ብመገዲ እዛ ስእሊ እዚኣ ሓቢሩ ኣሎ ማለት እዩ። ቅልጡፍ ሓበሬታ፣ ጽፉፍ ሓበሬታ ንምክትታል ጋዜጠኛ ነሽነሽ ምርጫኹም ክኸውን ክኽእል ኣለዎ። ኣየሳእነና ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ይሄ ምጽዋ ነው፣ ምጽዋ ነው ይሄ የሚመኘው ህዝቡ። እወ፣ እዚኣ ናይ ስታሊን ቪድዮ እያ። ላብ ምጽዋዕ ከይዱ ዝሰርሓ እያ። ብኣማርኛ እያ። ምናልባት ለይትኽእሉ ኣሕዋተይ ኣማርኛ ስለ ትብሉ፣ ኣብኡ ናለኹ ንእሽተይ ንእሽተይ እናተርጎምኩልኩም ክኸድ እየ ማለት እዩ። ሽመልስ አብዲሳ የሚመኘው አሳ እዚህ ውስጥ ነው ያለው። አሳው እዚህ ነው። ያው አሰብ ማለት ነው። ይሄ እወ፣ ዓሳታት ለለዎ ምጽዋዕ ዝበሃል ባሕሪ እዚ እዩ። ንሽመልስ ኣብዲሳ ለለ ልምነዮ ባሕሪ ኢና ንኢናዮ እዩ ለሎ። እስቲ ንቐጽል። ይሄ ምጽዋ ቢሆንም ሄደናል በጀልባ። እነዚህ ተመልከቱ፣ አፋሮች ናቸው። ይሄ ፓይለቱ ነው። ይሄ ፓይለቱ በሉት። ይሄ ከፊት ለፊታችን የሚታየው ከኋላ ይዞት ያለው ሞተሩ ነው የያዘው፣ ዋና። ያው ፓይለቱ ልብሎ እዚ ካፕቴን ማለት እዩ። ያ ፓይለት እና ካፕቴን ንእሽተይ ሕውስልስል ኢልዎ እዩ እኒኦ። ናዚ ጽምዶ ይመስለኒ ማለት እዩ። ዝሮ ዝሮ ንቐጽል። ብዛዕባ እዚ ካፕቴን ኢሉ ዝናገር ኣሎ፣ ካፕቴንና እዩ ናለ ማለት እዩ። መሪው ነው። በጣም ረጅም ርቀት ነው የሄደው። ወደ ጉርጉስም አካባቢ፣ ከዋናው ከምጽዋ ወደ ጉርጉስም አካባቢ ረጅም ርቀት ነው የሄድነው። ብዙሕ ቦታ ከም ተጓዓዙ እዩ ልናገር ኣሎ። እዚ ልናገር ኣለኹ ምኽንያቱም ሓደ ሓደ ኤርትራውያን ኣሕዋትና ኣማርኛ ስለ ለይኽእሉ ንሃሙ ኢለ እየ። እስቲ ላብ ልቕጽል ቪድዮና ንእተ። ደጋፊት እምበር ናይ ጦርነት ደጋፊት ክኸውን ኣይክእልን። ጓለይ ኣብ ሱዳን እየ ወሊደያ። ኣብ ሱዳን ክወልድ ከለኹ ግን ኤርትራዊት ጎረቤት ነይራትኒ። ናይ ቀደም ተጋዳሊት እያ። ንትግራይ ክኸይድ እየ ገለ ክብላ ከለኹ እንታይ ትብለኒ ነይራ እስኪ? ጓልኪ ገዲፍክለይ ኢኺ ትኸዲ፣ ኣነ ክሕዛ እየ፣ ጸገም የለን፣ መንገድስ ንምንታይ ብዙሕ ትጓዓዝ ቆልዓ ሒዝኪ ገለ ትብለኒ። ለካሳ ኤርትራዊ ስለ ዝኾነት ጓለይ ሒዝያ ንኸይተርፍ እዩ። ኣነ ይርድኣኒ ኣይነበረን መጀመርያ፣ ደሓር ግን ተረዲእኒ፣ ምንም ኣይመሰለንን፣ ኖርማል። ኣብ ዕለታት ሓደ ግዜ ግን ኣነ ንሳን ተቐያይምና፣ ከም ሰብ መጠን ሰባት ስለ ዝኾነ ተቐያይምና። ገዛ ክቐይር ከለኹ ስለ ዘይሓተትና ኣነ ከፊእኒ ማለት እዩ። ኣብ ሓደ ግዜ ግን ብጣዕሚ ትሓምም እሞ ስልኪ ትድውለለይ። ስልኪ ከልዕለላ ኣይከኣልኩን ኣነ፣ ንምንታይ ስለ ዝተቐየምክዋ ማለት እዩ። ብድሕሪኡ ግን ድሕሪ ሰለስተ ኣርባዕተ መዓልቲ ግን ሞታ ናታ ተነጊርኒ ንዓይ። ኣብ ህይወተይ ዘይርስዖ ጣዕሳ እዩ። ንምንታይ ቢያንስ እቲያ ሰበይቲ ክትድውል ከላ ናባይሲ ወይ ካባይ ርዳእታ ደልያ ትኸውን ነይራ፣ ወይ ዝኾነ ሓደራ ትብለኒ ነገር ይህልዋ፣ ህፃውንቲ ቆልዑ ስለ ዝነበሩ፣ ወይ ሕማማ ችግራ ክትነግረኒ፣ ወይ ከዓ ቡና ከፍልሐላ ከማን ደልያ ትኸውን ነይራ። ስለዚ ካብ ባእሲ ዝንጥቀመሉ ነገር የለን ካብ ፍቕሪ እምበር። ኣነ ኤርትራዊ ክጸልእ ኣይክእልን። ኤርትራዊት ጓል ሒዘ ኤርትራዊት ክጸልእ እየ። ባይ ዘ ወይ፣ እዚ ኣካውንት ናይ ጓለይ እዩ። ኣነ ሶሻል ሚድያ ተጠቃሚት ኣይኮንኩን። ስለዚ ንጓለይ እንታይ እየ ከምህራ ኣነ ሕጂ? ሕማቕ ብዛዕባ ኤርትራ ሕማቕ ወይ ብዛዕባ ትግራይ ሕማቕ ከምህራ ኣይክእልን ፍጹም። ትግራውነተይ ይፈቱ፣ ብጣዕሚ ይፈቱ። ማንነተይ እዩ፣ ክቕይሮ ኣይክእልን እየ ኣነ። ዝከኣል ተዝኸውን ኩለና ሓበሻ እኮ እንታይ ከም እንደሊ ንፈልጥ ኢና። ሓበሻ እውን ክንከውን ኣይንደልን ነርና። ስለዚ ሜሪ ሓወይ፣ ኣነ ብጣዕሚ እየ ደድንቐካ። ቅድሚ ሕጂ እውን ብዙሕ ግዜ ክኣቱ ፈቲነ ነይረ። ቅድሚ ሕጂ ግን ኣይከኣልኩን፣ ኣብቲ ሰዓት ክትትወኒ ኣይከኣልካን። እና ሰላም ይኹን፣ ሰላም ንፍጠር። እንታይ ኣለዎ፣ ከመይ ውዒልካ፣ ከመይ ሓዲርካ ተባሂልካ ምሕላፍ። ካብ ባእሲ እንታይ እዩ ዝርከብ? ርገጾ፣ ሓዞ፣ በሎ፣ ሕረዶ። ዋይኖ ጽባሕ ንግሆ እኮ እዚኣ ተኸዲንናዮ ከማን ሒዝናዮ ንኸይድ ኢና። ምሽ መሬት፣ እዚ ተኸዲንናዮ ዘለና ሒዝናዮ ኣይኮነን። ይኸው ኣነ ነጊረካ እኳ ስእሊ ሒዘ ጥራይ ተሪፈ። ኣይወለዱን። ብርግጽ ወሊዱ ይበሃል፣ እዚ ይበሃል። ግን ትኽክል ድዩ ኣይኮነን? ተዝህልዎ ደስ ይብለኒ። ሓወይ ምሽ ስኢነ ናቱ ውላድ ተዝሓቑ ደስ ይብለኒ። You know፣ ከዚ ኣብ ሶሻል ሚድያ ዘሎ ጦርነት ኣብ ባይታ ልዕሊ እዩ ዘሎ፣ ብመልሓስ ዘሎ ባእሲ ማለት። ሜሪ፣ ኣብ ደገ ኮንካ ጥዒምካ እናነበርካ ኣብ ዘሎ ሰብ ከመይ ይነብር እንተልካ ከቢድ እዩ፣ ክነግረካ ይኽእል። ከቢድ እዩ፣ ኣቲኻ ንምምላስ፣ ወፂኻ ንምምላስ ከቢድ እዩ። ብህይወት ትምለስ ኣይትምለስን። ንማንም፣ ንትግራዋይ ጥዒምዎ የለን፣ ንኤርትራዊ ጥዒምዎ የለን፣ ንማንም ሰብ ኣይጠዓሞን፣ ምንም ነገር ኣይጠዓሞን። ዝጠዓሞ ሰብ የለን። ንዓኹም እንታይ ክጥዕመኩም ዝኽእል? ብነፃነት ምዝራብ፣ ብነፃነት ምውፃእ ምእታው። ግን ከዓ ካሊእ ዝኸፍአ ከዓ ነገር ኣለኩም። ቤተሰብ ይናፍቐካ፣ ዓድኻ ይናፍቐካ፣ ሕማቕ ትኹን ፅቡቕ ትኹን ይናፍቐካ እዩ ኦረዲ። ምክንያቱ ዜርካ ዜርካ ናበይ ዲኻ? ንዓድኻ ኢኻ። ሜትካ ከማን ሬሳኻ ተፃዒኑ ይመፅእ። እና ፍቕሪ ንስበኽ። ካብ ፅልኢ ዝጥቀም የለን፣ ካብ ቅርሕንቲ፣ ካብ ምቅያም። ከምዚ ኣነ ሕጂ ተቐይመያ፣ እሳ ህይወት ሓሊፋ፣ እስካብ ሕጂ ኣብ ዝኾነ ሰዓትን እየ ንሰብ ዝዛረቦ እዛ ታሪክ እዚኣ፣ ብጣዕሚ ስለ ዝተጣዕስኩ ማለት እዩ። እስቲ ንቐጽል ፋሚሊ። መናእሰይ ትግራይ፣ ህዝባዊ ዕላማ ህወሓት ንምዕዋት እቲ ተጀሚሩ ዘሎ ህዝባዊ መኸተ ኣብ ቦትኡ ክንተብፅሕዎ፣ ብሓፂሩ ካብዚ ህዝቢ ምፍጣርን ነዚ ህዝቢ ምግልጋልን ዕድል ኢልኩም ኩሉ ዝኽፈል ንምኽፋል ብቐፃልነት ድልዋት ኩኑ። ናይ ባዕልኩም ታሪክ እውን ምፅሓፍኩም ቀፅሉ። ኸዚ እውን ተዘጋጀ ኢሉ ኣሎ እዚ ሰብኣይ እዚ። ያው ጥዕና ለሎ ይመስለኒ። I don't know፣ እንድዒ ሓሳብኩም ኣብ ኮሜንት ኣፍልጡና ኢኹም። ንቐጽል ዝሮ ዝሮ። ኣብ ማእከላይ ዕድመኻ ካልእ ሃገር ምቕያር ቀሊል ኣይኮነን። ኣነ ርዳእኒ። ምኽንያቱ እንታይ መሲልኩም? ከምዚ ካብቲ ዝለመድካዮ ዝዓበኻሉ ከባቢ ምፍላይ ወይ ከዓ ምፍንጫል፣ እቲ ብድህኡ ወይ እቲ ቻሌንጅ ኣዝዩ ገጂፍ እዩ ዝገብሮ። That's why ኸዓ እንታይ ኮይንና ኣሎ መሲልኩም? ንዓና ከምዚ ኣብ ማእከል ባሕሪ እንከሎሲ ማይ ዝጸምአ ባሕረኛ ከምኡ እዩ ኮይንና ዘሎ ንዓና ነገር። ምኽንያቱ ኣብ ማእከላይ ዕድሜና ስለ ዝመጸና እዚ ስደት ማለት እዩ። ቢኮዝ ጽምዋሲ ኣብ ከባቢኻ ሰብ ምስኣን ኣይኮነን። ኣብ ማእከል ሰብ እንከለኻ እውን ንዓኻ ድመስልን ከምቲ ናትካን ምስኣን ዓቢ ጽምዋ እዩ። ግን ክትቃለስ ጥራይ ደለካ። ፍሬንድ ክኾን እየ ዝበለ ሰብ ናብ ጌታቸው ረዳ ፍሬንድ ግበረኒ ኢሉ ይጥይቆ። ያ ጌታቸው ፍሬንድ ኣይገበሮን። ናብ መዘክር ይኸይድ፣ ፍሬንድ ኣይገበሮን። ናብ ደስዬ አሸናፊ ይኸይድ፣ ፍሬንድ ኣይገበሮን። መወዳእታ ናብ በየነ መኩር ፍሬንድ ግበረኒ ኢሉ ፍሬንድ ገይርዎ በየነ። ብህፁፅ ንጌታቸው ዘድሊ ኢንፎርሜሽን ስለ ዘለኒ፣ እዚ ንጌታቸው ዘድሊ ኢንፎርሜሽን ጌታቸው ክረኽበኒ ግበር ኢሉ። ፈጠራ ኢንፎርሜሽን እዩ ሒዙ። ፈጠራ እዩ። ደሓር ንጌታቸው ዝቐትሉ ሰባት ኣብ ኣዲስ ኣበባ ከም ተመልመሉ፣ ገንዘብ ዝህቡ ሰባት ከዓ ኣብ ኣዲስ ኣበባ ከም ተመልመሉ ሰባት ሃፋትም። እሞ ከዓ ናይ ጌታቸው ኣዕርኽቲ፣ ናይ ጻድቃን ኣዕርኽቲ። መልመልቲ ከዓ ተኽላይን ኣማኑኤልን። መሰልጠኒ ተወልደ። ኣዲስ ኣበባ 2016 ብዘይካ እቲ ሓንቲ መዓልቲ፣ ንሳ ከዓ ካብ ጌታቸው እውን ዘይተፈለኹላ መዓልቲ። ምስኡ ከይደ፣ ምስኡ ኣትየ፣ ምስኡ ውዒለ፣ ንፅባሒታ ምስኡ ተመሊሰ። ዘ ሬስት ኣዲስ ኣበባ ከይደ ይፈልጥ። መሰልጠን ግን ኣዲስ ኣበባ እናኸድኩስ በብእዋኑ እናተመላለስኩ፣ ዋው፣ ከምዚ ዝበለ፣ እንዲያውም ደያኑ ነቶም ሸሞንተ ዝተፈትሑ ተጋሩ ናይ ጌታቸው ዕርክቲ እዮም፣ ገሊኦም ብውልቁ። መወዳእታ እንታይ ኢሎሞም? ከምዚ ዝበለ ኮነ ኢሉ ናይ ሓሶት መረጃ ኣቀናቢሩ ነዞም ሰባት እዚኣቶም ክእሰሩ ዝገበረ መወዳእታ ኣጻሪና። ቤተሰብ፣ ኮነሬል ተወልደ ማለት ንለይትፈልጥዎ፣ ያው ጌታቸው ረዳ መግለፂ ናሃለዮ ኣዲስ ኣበባ ኣብ ፋና ቴሌቪዥን ቀሪቡ ማለት እዩ። ካብ ዝኸሰሶም ሓደ ማለት እዩ። እቲ ና ሁማን ትራፊኪንግ ዝበሃል ወንጀል ሰሪሑ ዝበሎ ንኮነሬል ተወልደ እዩ ማለት እዩ። እስቲ ንቐፅል ናብ ካልኦት ቪድዮታትና ማለት እዩ። እስካብ ሽዕቲ ግን ሰብስክራይብ እንድሕር ለይገበርኩም፣ ሰብስክራይብ እናገበርኩም ከዝለ ናዚ ፍቕሪ ዝኾነ ዩቲዩብ ቻናል ቤተሰብ ምዃን ኣይትረስዑ ኢኹም። ዳይ ንቐፅል። ንጅግና ሰራዊት ትግራይ ዝተደረፈ ደርፊ እዩ። ሰናይ ፃንሒት፣ ትግራይ ትስዕር! ሰብኣይ ተረኺብኩ ዶ ትሰጉ? ኩሎም ዝሓቱኒ ከምዚ ንሴክስ ጥራይ ዝሓቱኒ ኣይደልን እየ ንሴክስ። ያ ሓቂ ትዛረቡ ድዩ? ሓቂ እንድዩ። ንፈትወኪ ኢና ከይበልኩስ ክንራኸበኪ ኢለ መሓትኺ። ነይ ነፍቅረኪ ኢና ይብሉኒ። እቲ ፍቕሪ ናትኩም ንእሽተይ ጽሑፋት ሃው ምሽ ብሎ። Just I like you። ብነብስኺ ጅምሩ ንቕርጽኺ ከምዚ መልክዕኺ ከምዚ ምስ በሉ ንቕርጸይ ንመልክዕ ኢሎም እዮም። ዋ፣ ቅርጽኺ መልክዕ ዳ ክዳ ንዓኺ እንድዮም ንብልኺ ዘለዉ። ስቤዛ ክንደይ ሶ? እሞ ኣይደልን እየ። ናብኡ ተትጀሚሩ እኮ ሓደ ሰብ ብሕማቕ ምዃኑ ክርዳእኩ ዘለዎ። እንታይ ኢሎም ደኣ ክንእዱ ከለዎም እንተ ደኣ ሽኮር ኢኺ ኬፍ ኣለኪ ገለ ኢሎም ከብልኹ ኮይኖም? ቀስ ብቐስ ምሽ ኣሎ ከመይ ውዕልኪ ብዙሕ ነገራት ቀስ ብቐስ ዓመት 6 ወርሒ ክወስድ ኣሎ እቲ ጽሕፈት። ወይ ቅልጥፍ ጉዳይ ይራኸብ። እዋ፣ ቀልጥፍ ኢልካሲ ቅርጽኺ ከምዚ ዓመት? ደስ ይብልኒ። ንቕርጽኺ እያ። ደስ ይብልስ ዓመታት ትሰጉ? ያ ዓመት ክኸውን ኣሎ፣ 6 ወርሒ፣ እሺ፣ 7 ወርሒ፣ 8 ወርሒ። ኦኬ። እዚኣ ግን ሃመያ ቤተሰብ ኣብ ሸላ ምሸላ 6 ወርሒ ለይ ገረቲ። ዝሮ ዝሮ ሓሳብ ተቐቢልናዮ ኔና፣ ቀስ በሎ ይትፍጦን እያ ተላ፣ ጨለ ሰግዋ ኢልና። ቤተሰብ ሎማዓንቲ ልሓዝኹም ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብልገራርሞ ቪድዮታት ሒዘልኩም ክምለስ እየ። እስካብ ሽዕቲ ግን ሰብስክራይብ ምግባር ከይትርስዑ ኢኹም፣ ላይክ ምግባር ለ ኣብና ኣለኹም። እስካብ ቀጻሊ፣ ፒስ ኣውት።